ኣብ ርሑቕን ኣብ ቀረባን ኮንኩም መደብና መደብ ሳይዳ ሸውሃት እትከታተሉ ከመይ ቀኒኹም? ኣቐዲመ ሰላም ክብለኩም ይፈቱ። ሕጂ እነዳልዋ ምግቢ ድማ ኣሕምልቲ ምስ ሩዝ ክትኸውን እያ። ኣሕምልቲ ቀንዲ ምንጪ መኣዛታትን ማዕድናትን እዩ። መኣዛታትን ማዕድናትን ከኣ እቲ ኣዝዩ ንኹሉ ሕማም ዝከላኸል ትሕዝቶ እዩ ማለት እዩ። ስለዚ ኣብ ኣሕምልቲ ዘሎ ትሕዝቶ ኣዝዩ ብሉጽ ነገር እዩ ማለት እዩ። ኩሉ ዓይነት መግቢ ኣዳሊና ወይ ድማ ሰሪሕና ወይ ድማ ብዙሕ ዓይነት ብሉጽ እንብሎ መግቢ ኣዳሊና ኣሕምልቲ እንተ ደኣ ዘይብሉ እተመጣጠነ መግቢ ኣይረኸብናን ኣለና ማለት እዩ። ስለዚ እተመጣጠነ መግቢ ክንረክብ እንተ ደኣ ኮይንና እቲ ቀንዲ ምንጪ ቪታሚናትን ማዕድናትን ዝኾነ ኣሕምልቲ ከነዘውትር ይግብኣና። ሕጂ ንሪኦም መግብታት ኣሕምልቲ ምስ ሩዝ ክኸውን እዩ። ኣሕምልቲ ምስ ሩዝ ማለት ከዓ ኣዝዩ ሃፍታም መግቢ ማለት እዩ። ኣብ ኣሕምልቲ ቀንዲ ምንጪ ቪታሚናትን ማዕድናትን እዩ ኢና ንረክብ። ቪታሚናትን ማዕድናትን ከዓ ንኩሉ ሕማም ዝከላኸሉ ቪታሚናት እዮም ማለት እዩ፣ መኣዛታት እዮም ማለት እዩ። ስለዚ ኣሕምልቲ ኣዝዩ ኣገዳሲ መግቢ ምዃኑ ንእግሪ መገደይ ክገልጽ ይፈቱ። ሰሪሕና ምስ ወዳእና ከዓ ዝያዳ መብርሂ ክንህበሉ ኢና። ሕጂ ዝኾነ ዓይነት ክንሰርሕ ከለና ኩሉ ብሓንሳብ ኢና ኢልና ዘለና። ምኽንያቱ ምቕላው ዘይቲ፣ ሽጉርቲ ምቕላው ከነወግዶ ከም ዘለና እየ ክላበው ዝደሊ። ምኽንያቱ እቲ ሙሉእ ትሕዝቶ ምእንታን ክንረኽቦ ክንክእል ሕጂ ብሓንሳብ ኢና ክንሰርሖ። ኢደይ ብሳሙናን ማይን ተሓጺበ መጽየ ኣለኹ። ኣብ ቅድሜኹም ከዓ ብማይ ጥራይ ይሕጸብ ኣለኹ። እዚ ንምዝኽኻር ክኸውን እየ። ኣነ ግን ብማይን ሳሙናን እየ ተሓጺበ መጽየ። ኩሉ እዋን ምሕጻብ ኢድና፣ ምሕጻብ ኣጭረቕትና ኣዚና ግዱሳት ክንከውን ይግብኣና እዩ። ጽሬት ኩሉ ግዜ መጀመርታ ቅድሚ መግቢ ምስራሕና ጽሬት ኣካላትናን ጽሬት ኣእዳውናን ጽሬት ኣቑሑትናን ከነረጋግጽ ይግብኣና እዩ ማለት እዩ። ጽሬት ኣዚና ኢና ከነዘውትሮ ዘለና። ምኽንያቱ ብዘይ ጽሬት ኩሉ ብላሽ ስለ ዝኾነ፣ ጽሬት ከዓ ኣደ ጥዕና ስለ ዝኾነት። ስለዚ ኣብ ክሽነና ንሰርሕ ንኹን ኣብ ኣብያተ ምግቢ ንሰርሕ ንኹን ኣዚና መጀመርታ እነቐድሞ ጽሬት ኣካላትናን ጽሬት ኣእዳውናን ድሕሪኡ ድማ ጽሬት ናውትናን ጽሬት ክሽነናን ኢና ክንጥንቀቕ ዝግብኣና ማለት እዩ። እዚ ድማ ካብ ትህኪት ነፃ ምስ እንኸውን ጥራሕ እዩ። ትግሃት ክህልወና ከሎ ጥራይ እዩ። ትህኪት ንነገር ኩሉ እዩ ዘበላሽወልካ። ስለዚ ክንህከይ ሸለል ክንብል የብልናን። ብፍላይ ጽሬት ብዝመጸ ማለት ኩሉ ኣስቤዛና ብሓንሳ ኢና ከነእትዎ። ድንሽ ገይረ ኣለኹ፣ ካሮቲ ይገብር ኣለኹ። ድሕሪ ካሮቲ ድማ ፋጆሊ ወይ ከዓ ከይ ፋሱልያ ይገብር ኣለኹ ማለት እዩ። ንኩሉ ቀሪፍና ሓጺብና ኢና ቀሪብናዮ ዘለና። ድሕሪኡ ድማ መለንዛኒ፣ መለንዛኒ ከዓ ንሓደ ፍርቂ ሰዓት ዝኸውን መጀመርታ ኣብ ማይን ጨውን ኣሊኽናዮ ኢና ንጸንሕ ማለት እዩ ምስ መተርናዮ። እዚ ከዓ መለንዛኒ እዩ። መለንዛኒ ድማ ሓጺብና ምስ መተርናዮ፣ ብቑመት ምስ መተርናዮ መለንዛኒ ዙኪኒ ኣይንቐርፎን ኢና። ምኽንያቱ ዝበዝሕ ትሕዝትኡ ኣብቲ ቅራፉ ስለ ዘሎ። ስለዚ ኩሉ ግዜ ኣብኡ ከሎ ሓጺብና መጀመርታ፣ ድሓር ብቑመት መቲርና እንደገና ኸ ኣብ ጨውን ማይን ንኣልኮ። ምኽንያቱ ምርር ዝበለ ነገር ስለ ዘለዎ እሱ ምእንቲ ክጎድለልና ማለት እዩ። ኦኬ፣ ብልዕሊኡ ድማ እዚ ድማ ፔፐሮኒ እዩ። ፔፐሮኒ ከዓ ሓጺብና እቲ ናይ ውሽጡ ኣሊና ቁሩብ ምስቲ ናይ ውሽጡ ዝተሓሓዝ ክስታይ ስለ ዘለዎ ዝኾነ ነገር ፍሬታት ስለ ዘለዎ ንዕኡ ኣጽሪና ሓጺብና ድማ እንታይ ንገብሮ? ብቑመት ጌርና ንመትሮ ማለት እዩ። ብደቂቕ ዝተመትረ ከዓ ሽጉርቲ ቀይሕ፣ ክልተ ዓካር ሽጉርቲ ቀይሕ ብደቂቕ ዝተመትረ፣ ኮሚደረ ንቑመት ዝተመትረ፣ ኪንኻ ሓጺብና ጥራሕ ኢና ንቑመት ንመትሮ። እቲ ድቕቕ ዝበለ ዚኩኒ እንተተጠቐምና ዝበለጸ። ድሕሪኡ ፐርሰሜሎ ክልተ ማንካ ጣውላ ብደቂቕ ዝተመተረ ፐርሰሜሎ። ሓደ ማንካ ጣውላ ዝደቐቐ ሽጉርቲ ጻዕዳ። ኣብ መወዳእታ ንእሽቶይ ሓንቲ ማንካ ሻሂ በርበረ ቀይሕ። መወዳእታ ዘይቲ፣ ዘይቲ ኦሊቭ እየ ዝጥቀም ዘለኹ። ፍርቂ ኩባያ ዘይቲ ኦሊቭ። ከምዚኣ ጌርና ምስ ሰኽተትናያ ኣብ መወዳእታ ቁሩብ ጨውን በርበረ ጸሊምን ነስኒስና ከነውርዳ ኢና ማለት እዩ። ከምዚኣ ገይረ ይስኽትታ ኣለኹ። ሩዝ ከዓ እታ ማይ ፈሊሓላ ሰኽቲተያ ኣለኹ። ኣብታ ማይ ናይ ጾም ዳዶ ክጥቀም እየ። እዚ ናይ ኣሕምልቲ ናይ ሽጉርቲ ጻዕዳ ዳዶ እዩ ማለት እዩ። ዳዶ ክንጥቀም ከለና ጨው ኣዚና ከነውሕድ ይግብኣና እዩ፣ ምኽንያቱ ምስኡ ጨው ስለ ዘሎ። ንእሽተይ ቃርፋ ኣብኡ ከለኹ ኣቃሚመ ኣብ ዝተቃመመ ኣብ ተቃሚሙ ዝፈልሐ ማይ ኣእቲና ኢና ነታ ሩዝና ከነብስላ። ምኽንያቱ እቲ ብዘይቲ ምቕላው እንዳወገድናዮ ንኸይድ ስለ ዘለና ማለት እዩ። ቁሩብ ዘይቲ ኦሊቭ ክገብረላ እየ። ሓደ ማንካ ሻሂ ካዕካዕ ይገብረላ ኣለኹ። እታ ሩዝ ከዓ ተሓፂባ ፀፊፋ ተቐሪባ ኣላ ማለት እዩ። ካልእ ክገልፆ ዝደሊ ድማ ቀመማት ኩሉ ግዜ ኣብ ግጡም መኽደን ዘለዎ ኢና ከነቐምጦ ዘለና። ቀመም ንሓንቲ ግዜ እኳ ከፊትካ እንድሕር ደኣ ገዲፍካዮ እቲ ናቱ ትሕዝቶ ወይ ድማ እቲ ናቱ ቃና ወይ ድማ እቲ ናቱ እቲ ፅቡቕ መኣዝኡ ይጠፍእ እዩ ማለት እዩ። ስለዚ ኩሉ ግዜ ብብዝሒ ከነዳሉ ከለና ቀመም ኣብ ንእሽተይ ነገር ድማ ንቕርብ ማለት እዩ። ምእንቲ ኩሉ ሳዕ ዘይከፈትናዮ ክኸውን መይስና ንዓ ምስ ወዳእናዮ ከዓ ኣብኣ ነኪና ነቕርብ። ስለዚ ቀመማትና ኩሉ ግዜ ኣብ ግጡም መኽደን ዘለዎ ኣቐሚጥና ተጠቂምና ድማ ብኡ ብኡ ከዲንና ከነቐምጦ ይግብኣና። ሕጂ ማይና ፈሊሑ ኣሎ። ሩዝ ከዓ ሓፂብና ኣፅፊፍና ቀሪብናዮ ኣለና። ስለዚ ኣብቲ ዝፈልሐ ማይ ነቲ ሩዝ ኣእቲና ከነብስሎ ኢና። ሩዝ ሓንቲ ግዜ ኣሕቢርና ምስ ገደፍናያ ኣብ መንጎ ከነኹሳ የብልናን። ኣብ መንጎ እንተ ደኣ ኣኹስናዮ ሩዝ ኩሉ ግዜ ናይ ምሕራር ባህሪ ኣለዎ ማለት እዩ። ደሓር ከዲንና ኢና ክበስል ንሓድጎ። ንእሽተይ ጨውን በርበረ ጸሊምን ጌርና ኣወሃሂድና ከነውርዶ ኢና ማለት እዩ። ፍርቂ ማንካ ሻሂ በርበረ ጸሊም። ቁሩብ ጨው። ኣብ ኩሉ መግቢና ጨው ከነብዝሕ የብልናን እንድዩ። ኣሕምልቲ ከዓ ናቶም ጨው ስለ ዘለዎም ጨው ከነብዝሕ የብልናን ኣብ ኣሕምልቲ። ወዲኣ ኣላ። ስለዚ ኣውሪደየን ኣለኹ። ሕጂ ክንቅርቦ ከለና ነቲ ሩዝ ብታሕቲ፣ ሕጂ ኸዓ ሩዝና በሲላ ኣላ። ሕጂ እምበኣር መጀመርታ ነቲ ሩዝ ብታሕቲ ክንገብሮ ኢና። ንእሽተይ ህድእ ተበልናዮ ጽቡቕ እዩ። ኣብ ልዕሊኣ ድማ ነተን ዝሰራሕናዮም ኣሕምልቲ። ኣሕምልቲ ምስ ሩዝ ወዲእናዮ ኣለና። ስለዚ ከምቲ ኣቐዲመ ዝገለጽክዎ፣ ኣብ ኣሕምልቲ ዘሎ መኣዛታት ኣዝዩ ሃፍታም እዩ። ኣሕምልቲ ቀንዲ ምንጪ ቪታሚናትን ማዕድናትን እዮም። ቪታሚናትን ማዕድናትን ከኣ ካብ ኩሉ ሕማም ዝከላኸሉ እዮም። ስለዚ እዚ ኣሕምልቲ እዚ ኣዚና ከነዘውትሮ ይግብኣና እዩ። ብፍላይ እኳ ኣብዚ ዘበን እዚ ክንሪኦ ከለና ብዙሕ ሕማማት ይበዝሕ ስለ ዘሎ፣ ኣሕምልትን ፍሬታትን ንመዓልቲ ሓሙሽተ ጭልፋ ዝኸውን እንድሕር ደኣ ወሲድና፣ ሕማም ልቢ፣ ሕማም ጸቕጢ ደም፣ ሕማም ናይ ደም ዙረት፣ ሕማም ሳንቡእን ስርዓተ ምትንፋስን፣ ሕማም ሽኮርያ ንምክልኻል፣ እንተላይ መንሽሮ ንምክልኻል ዓቕሚ ኣለዎ። ስለዚ ኣሕምልቲ ኣቕሊልካ ዝረአ ትሕዝቶ ዘለዎ ኣይኮነን። ኣሕምልቲ ክንገልጾ ከለና ምናልባሽ ናይ ዘይብሎም ሰባት ኢልና ክንገልጾ ንኽእል፣ ዝተፈላለየ ሽም ክንህቦ ንኽእል። ግን ኣሕምልቲ ኣዝዩ ኣዝዩ ኣገዳሲ እዩ። ብፍላይ እኳ ኣብዚ ዘበን እዚ ኣዚና ከነዘውትሮ ዘለና ኣሕምልቲ እዩ። ኣሰራርሕኡ ዘይቲ ክበዝሖ የብሉን። ብዘይቲ ኦሊቭ ተተሰርሐ ዝበለጸ፣ ብኻልእ ዘይቲ እንተኾይኑ እውን ብውሑድ ዘይቲ። እኳ ደኣ እንድሕር ደኣ ንጥዕናና ክንከላኸል ኮይንና፣ ዘይቲ እውን ጭራስ ዘይብሉ ጌርና ክንሰርሖ ንኽእል ኢና። ምኽንያቱ እቲ ዘሎ ቀመማትን ሽጉርቲ ጻዕዳ፣ ፐርሰሜሎ፣ ጉዕ በርበረ፣ ኮሚደረ፣ እዚ ኩሉ ነናቱ መኣዛን ጣዕምን ኣለዎ። ስለዚ በዚ ጥራሕ ሰሪሕና እውን ክንምገቦ ንኽእል ኢና፣ ንሕማም ክንከላኸል እንተ ደኣ ደሊና። ወይም ድማ ኣብ ተጠንቀቕ ንዘለና እውን ኣዚና እዚ ምግቢ እዚ ከነዘውትሮ ይግብኣና እዩ። ምኽንያቱ ካብ ሽኮርያ ተጠንቀቕ ዝተባሃልና፣ ካብ ጸቕጢ ደም ተጠንቀቕ ዝተባሃልና፣ ካብ ዝተፈላለየ ሕማማት ተጠንቀቑ ዝተባሃልና ኸኣ ኣሕምልቲ ኣዘውቲርና እንተ ደኣ ወሲድና፣ ኩሉ ግዜ ንሕማም ዝከላኸል መኣዛታት ኣብ ኣሕምልቲ ጥራሕ እዩ ዘሎ፣ ኣብ ኣሕምልትን ፍሬታትን። ብርግጽ ጸዓት የድልየና፣ ዝተፈላለየ ነገር የድልየና እዩ፣ ግን ኣብዚ እውን ውሑድ ጸዓት ኣሎ። ንምንካይ እንተ ደኣ ደሊና እውን፣ ካብ ዝኾነ ካብ ግዝፍና ክንንኪ እንተ ደኣ ደሊና እውን፣ ኣሕምልቲ እንተ ደኣ ኣዘውቲርና ድማ፣ ቅብኣት ዝወሓዶ ወይ ድማ ዘይብሉ እንተ ደኣ ተጠቒምና፣ ብቐሊሉ ክብደትና ክጎድል ይኽእል እዩ። ኣይጠመናን፣ ቪታሚናትና ኣይጎደለን፣ ግን እቲ ዝደለናዮ ክብደት ክንንኪ ንኽእል ኢና ማለት እዩ። ስለዚ ኣብ ኣሕምልቲ ዘሎ ትሕዝቶ ብጣዕሚ ኣዝዩ ልዑል እዩ። ኣብ ኩሉ ምግብና ኣሕምልቲ ክንሕውስ ይግብኣና እዩ። ከምቲ ኣቐዲመ ዝበልክዎ፣ ሓሙሽተ ጭልፋ ንመዓልቲ እንከላይ ፍሬታት እንድሕር ደኣ ወሲድናስ ካብ ብዙሕ ሕማማት ከም ንከላኸል ምሁራት ይገልጹልና እዮም። ስለዚ ኣሕምልቲ ኣዝዩ ኣዝዩ ክነዓቕ ዘይብሉ መግቢ ጥራይ ዘይኮነሲ፣ ኣዚና ከነዘውትሮን ኣዚና ክንብህጎን ዘለና ትሕዝቶ ዓይነት መግቢ እዩ ማለት እዩ። እተመጣጠነ መግቢ በሊዕና ክንበሃል እንተ ደኣ ኮይኑ፣ ኣሕምልቲ ክህሉ ኣለዎ። ኣሕምልቲ ዘይብሉ ግን እተመጣጠነ መግቢ ወሲድና ክንበሃል ኣይንኽእልን ኢና ማለት እዩ። ስለዚ እዚ ትሕዝቶ ዘለዎ ሩዝ ብምሕዋስና ከዓ እዚ ሃፍታም መግቢ እዩ ማለት እዩ። ምኽንያቱ ጸዓት እውን ስለ ዘድልየና እዚኣ ብኹሉ ዝተማልአት መግቢ እያ ማለት እዩ። ድማ ከዓ ናይ ጾም እያ፣ ብውሑድ፣ ብቐሊል ዝተዳለወት መግቢ እያ ማለት እዩ። ክንወስድ ከለና ከዓ ካብቲ ሩዝን ካብቲ ኣሕምልትን ጌርና ኢና ንወስድ ማለት እዩ። ክጥዕም ዝገርመኩም እዩ።